እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላም፣ ከመይ ትቕንዩ ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሰሉስ 31 ሓምለ 2018 ተዳልዮም ዘለዉ ትሕዝቶታትና ከላልየኩም። ፈለማ ከምቲ ልሙድ ሰሙናዊ ዜናታት ክቐርብ እዩ። ብድሕሪ እዚ ርእይቶታት ህዝቢ ክህልወና እዩ። ኣብ መንጎ መደባትና እውን ጣዕመ ዜማ ከነቕርብ ኢና። ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምና፣ ሰናይ ምክትታል። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ኢትዮጵያ ኣብ ምውህሃድ ተቓወምቲ ኤርትራ ክነጥፍ ዝጸንሐ ጀነራል ናብ ኣስመራ በጺሑ። ኣብ ኢትዮጵያ ንዝርከቡ ተቓወምቲ ኤርትራ ኣብ ምውህሃድ ክነጥፍ ዝጸንሐ ጀነራል መስፍን ኣማረ ዝርከቦም ሰበ ስልጣን መንግስቲ ኢትዮጵያ ዝሓለፈ ሰሙን ኣብ ኣስመራ ምብጻሕ ከም ዝፈጸሙ ምንጭታት ሬድዮ ኤረና ሓቢሮም። እቲ ጀነራል ምስ ካልኦት ኢትዮጵያውያን ብምዃን ናብ ኣስመራ ከም ዘምርሐ እኳ እንተተገልጸ፣ ዕላማ ዑደቱን ኣብ ኤርትራ ምስ ዝተራኸቦም ሰበ ስልጣንን ኣይተነጸረን። ኣብ ኢትዮጵያ ዝርከቡ ተቓወምቲ ብሰንኪ እዚ ኣብ መንጎ ፕረዚደንት ኢሳያስን መንግስቲ ኢትዮጵያን ተበጺሑ ዘሎ ስምምዕ ኣብ ሻቕሎት ከም ዝርከቡ ክግለጽ ጸኒሑ እዩ። መንግስቲ ኢትዮጵያ ብዛዕባ እቶም ኣብ ሃገሩ ዝርከቡ ተቓወምትን መጻኢ ዕድላቶምን ኣብታ ሃገርን ብዝምልከት ዛጊት ዝኾነ ወግዓዊ መግለጺ ኣይሃበን። ይኹን እምበር፣ ንጥፈታቶም ከደስክሉ ተሓቢርዎም ከም ዘሎ ዝተፈላለዩ ወገናት ይእንፍቱ። ሚኒስትራት ጉዳያት ወጻኢ ጅቡትን ፍራንሳን ኣብ ኩነታት ዞባ ቀርኒ ኣፍሪቃ ዘትዮም። ሚኒስትራት ጉዳያት ወጻኢ ጅቡትን ፍራንሳን ኣብ ኩነታት ዞባ ቀርኒ ኣፍሪቃ ከም ዝዘተዩ ተሓቢሩ ኣሎ። ሚኒስትሪ ጉዳያት ወጻኢ ፍራንሳ ብዝዘርግሖ መግለጺ መሰረት፣ ሚኒስትር መሓመድ ዓሊ ዮሱፍ ብ19 ሓምለ ምስ ፍራንሳ መዘንኡ ዦን ኢቭ ለድሪያ ኣብ ከተማ ፓሪስ ብምርኻብ ኣብ ዝተፈላለየ ጉዳያት ተዘራሪቡ። ክልቲኦም ሚኒስትራት ኣብ መንጎ ሃገራት ዝጸንሐን ዘሎን ቁጠባዊ፣ ፖለቲካዊ፣ ጸጥታውን ወተሃደራውን ምትሕግጋዛት፣ ብኣውርኡ ድማ ህላወ ሰራዊት ፍራንሳ ኣብ ጅቡቲ ብምትኳር ተመያይጦም። ብዘይካዚ ኣብ መንጎ ኤርትራን ኢትዮጵያን ተጀሚሩ ዘሎ ናይ ሰላም መስርሕ ጅቡቲ ክህልዋ ዝኽእል ኣበርክቶም ብዝምልከት ሓሳብ ንሓሳብ ተለዋዊጦም። ብሞግዚትነት ፍራንሳ ትእለ ዝነበረት ጅቡቲ ካብ ዝሓለፈ 10 ዓመታት ኣትሒዛ ኣትኩሮኣ ናብ ኣሜሪካን ቻይናን ዘቢሉ ይርከብ። ጅቡቲ ካብ 2008 ኣትሒዙ ምስ ኤርትራ ዘለዋ ዘይተፈትሐ ጉዳይ ብመንጎኝነት ሕቡራት ሃገራት ክፍታሕ ዲፕሎማስያዊ ድፍኢት ተካይድ ምህላዋ ይፍለጥ። ኣብ ሱዳን ዝርከቡ ስደተኛታት ኣብ ልዕሊ ተጸዋዒ ስደተኛታት ዘለዎም ሻቕሎት ይዓዝዝ ኣሎ። ኣብ ሱዳን ዝርከቡ ኤርትራውያን ዝርከብዎም ስደተኛታት ምብራቕ ኣፍሪቃ ኣብ ተጸዋዒ ስደተኛታት ውድብ ሕቡራት ሃገራት ብዝረአ ዘሎ ብልሽውና ኣብ ከቢድ ሻቕሎት ወዲቖም ከም ዘለዉ ማዕከን ዜና ኣይሬን ሓቢሩ ኣሎ። እቲ ኣገልግሎት ዜና ንምንጭታቱ ብምጥቃስ ኣብ ዘቕረቦ ሓበሬታ፣ ኣብ ሱዳን ዝርከቡ ኣባላት ተጸዋዒ ስደተኛታት ናብ ሳልሳይ ሃገር ናይ ምጥያስ መስርሕ ከም ቀንዲ ምንጪ ኣታዊኦም ብምርኣይ፣ ንዝመጸ ዕድላት ገንዘብ ንዝኸፈለ ይህብዎ ከም ዘለዉ ኣፍሊጡ። ማእከላይ ቤት ጽሕፈት ተጸዋዒ ስደተኛታት ካብ ዝተፈላለዩ ወገናት ንዝቐረበሉ ኣቤቱታ ብምርኣይ፣ መጽናዕቲ ንምግባር ኣብ መዓስከራት ንዘለዉ ስደተኛታት ክሓትት ምስ ጀመረ ኸኣ፣ እንተመስኪርኩም ወይልኹም ዝብል መፈራርሒ ካብ ኣባላት ጸጥታ መንግስቲ ሱዳን ይመጾም ከም ዘሎ ሓቢሮም ኣለዉ። ኣባላት ተጸዋዒ ስደተኛታት ምስ ሓይልታት ጸጥታ መንግስቲ ሱዳን ጥቡቕ ርክብ ከም ዘለዎም ብመርትዖታት ዝተሰነየ ሓበሬታ ከም ዝኣከበ ዝገልጽ እቲ ኣገልግሎት ዜና፣ ቃለ ምስክርነቶም ንዝህቡ ስደተኛታት ውሕስነት ክህቦም ዝኽእል ወገን ብዘይምህላዉ ኣብ ከቢድ ሻቕሎት ከም ዝርከቡ ይሕብር። ኤርትራውያን ስደተኛታት እውን ኣብ ሱዳን ኣብ ልዕሊ ዝርከቡ ተጸዋዒ ስደተኛታት እምነት ከም ዘይብሎም፣ ብፍላይ ከም ተርጎምቲ ዝተቖጽሩ ውልቀ ሰባት ሓበሬታ ናብ ሳልሳይ ኣካል ከመሓላልፉ ምጽንሖም ቃለ ምስክርነቶም ሂቦም ኣለዉ። ናብ ሳልሰይቲ ሃገር ክጣየሱ ካብ ዝንገሮም ጥራይ ክሳብ 4 ዓመታት ዝጽበዩ ስደተኛታት ክህልዉ እንከለዉ፣ 15,000 ዶላር ብላዕ ንዝሃቡ ኸኣ ኣብ መዓልታት ሰሊጥዎም ናብ ሃገራት ኤውሮጳ ክጣየሱ ምርኣይ ንቡር ተርእዮ ምዃኑ ቃለ ምስክርነቶም ዝሃቡ ስደተኛታት ይገልጹ። ሓይልታት ጸጥታ መንግስቲ ሱዳን ናብ ሃገርኩም ክትስጎጉ ኢኹም፣ ወረቐትኩም ኣይተሓደሰን ብዝብልን ካልእ ምስምስን ካብ ኤርትራውያን ስደተኛታት ገንዘብ ክምንዝዑ ምጽንሖም ኣብታ ሃገር ዘለዉ ኤርትራውያን ስደተኛታት በብእዋኑ ምስ ሬድዮ ኤረና ኣብ ዝገበርዎ ቃለ መጠይቓት ክገልጹ ምጽንሖም ይዝከር። ፕረዚደንት ዑመር ሓሰን ኣልበሽር ተቓወምቱ ናብ ሃገራዊ ዋዕላ ክሳተፉ ዳግማይ ጻውዒት ኣቕሪቡ። ፕረዚደንት ሱዳን ዑመር ሓሰን ኣልበሽር ኩሎም ተቓወምቲ ውድባት ኣብ ሃገራዊ ዋዕላ ክሳተፉ ዳግማይ ጻውዒት ኣቕሪቡሎም። ዑመር ኣልበሽር ምስ ላዕለዋይ ኣማኻሪ ፕረዚደንት ዓብዱራሕማን ሳዲቕ ኣልማህዲ ብሓሙስ 26 ሓምለ ኣብ ዝገበሮ ርክብ፣ መስርሕ ዕርቅን ሰላምን ሱዳን ብዓወት ክዛዘም ተሳትፎ ኩሎም ተቓወምቲ ውድባት ኣብ ሃገራዊ ዋዕላ ኣገዳሲ ምዃኑ ገሊጹሎም። ኣብ ወርሒ ጥሪ ናይ 2014 ፕረዚደንት ኣልበሽር ዘተ ሰላምን ዕርቅን ንምፍጻም ሃገራዊ ዋዕላ ከም ዝኣወጀ ይዝከር። ሓያሎ ተቓወምቲ ውድባት ሱዳን ኣብቲ ዘተ ክሳተፉ ጀሚሮም እኳ እንተነበሩ፣ እቲ ፕረዚደንት ቅንዕና ዝጎደሎ ኣብ ርእሲ ምዃኑ፣ ምእንቲ ሰላም ክብል ዝኾነ ሕድገታት ክገብር ፍቓደኛ ኣይኮነን ብምባል ካብቲ ሃገራዊ ዋዕላ ምስሓቦም ይግለጽ። መራሒ ሰልፊ ኡማ ሳዲቕ ኣልማህዲ ብዓርቢ ኣብ ከተማ ለንደን ኣብ ዝሃቦ ቃል፣ ስርዓት ኣልበሽር ከም ዘብቅዐ ዝገልጹ ሓያሎ ምልክታት ብጋህዲ ይረኣዩ ስለ ዘለዉ፣ መዝነቱ ብሰላም ብምርካብ ኣብ ሱዳን ሓድሽ መንግስቲ ክትከል ጸዊዑ ኣሎ። ሽዱሽተ ላዕለዎት ኣዘዝቲ ሰራዊት ኣልሑቲ ተቐቲሎም። ብስዑዲ ዓረብን መሻርኽታን ተደጊፉ ስልጣን መንግስቲ ክምለስ ዝህቅን ዘሎ ሰራዊት የመን፣ ሽዱሽተ ላዕለዎት ኣዘዝቲ ሰራዊት ኣልሑቲ ከም ዝቐተለ ገሊጹ ኣሎ። ኣገልግሎት ዜና ኣልሻርቅ ኣል ኣውሳጥ ንምንጭታቱ ምጥቃስ ኣብ ዘርግሖ ሓበሬታ፣ ኣብ ምዕራብ ሰዓድ ዝርከብ ከባቢታት ማላሂት ክካየድ ኣብ ዝቐነየ ተኸታታሊ መጥቃዕትታት ብሓይሊ ኣየር ልፍንቲ ሃገራት ዓረብ ድጋፍ ከም ዝተገብረሉ ተገሊጹ። ሰራዊት መንግስቲ የመን ኣብ ሓሙሽተ ግንባራት መጥቃዕቲ ኣንጻር ዕጡቓት ሓይልታት ሑቲ ጀሚሩ ከም ዘሎ ይግለጽ ኣሎ። ካብ ኤርትራ ዝብገስ ሰራዊት የመን እውን ኣብ ወደባዊት ከተማ ሑደይዳ መጥቃዕቲ ንምውራድ ገና ሓይልታት ይድርብ ከም ዘሎ ማዕከን ዜና ኣልዓረብያ ሓቢሩ ኣሎ። ትሕተ ቅርጺ ወደብ ከይዓኑ ሰራዊት ኣልሑቲ ብዘይ ኲናት ክስሕብ ብውድብ ሕቡራት ሃገራት ንዝቐረበ ጻውዒት ምርኩስ ብምግባር፣ ከም መንጎኛ ዝተላእከ ማርቲን ግሪፊዝ ናይ መወዳእታ ውጽኢት ዘትኡ ዝመጽእ ዘሎ ሓሙስ ብወግዒ ክሕብር ትጽቢት ይግበር። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። እከይ ፍጻሜታት ኣብ ዝኽርኻ እንከሎ፣ ጋህዲ ኮይኑ መታን ዓለም ክትግንዘቦ፣ ስቓይ ሰዓቱ ንሕጂ፣ ሕጂ እቲ እዋን፣ እቲ እዋን ምቅላዕ ዓማጽን ወጽዓን። ዋላ ተዘይነገረ፣ ዋላ፣ ዋላ ተዘይነገረ፣ ዋላ። መን ይንገር? መን፣ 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 መን ይንገር? መን፣ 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 መን ይንገር? መን፣ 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 መን ይንገር? መን፣ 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 መን ይንገር ዝወዓለ ከምቲ ዝተባህለ? መን እዩ ክዘንቱ ልዕሊ ዝወዓለ? መን ይንገር? መን ይንገር? ሕልፊ ኻታ ግዳይ ኣይደልን ወሓለ፣ ሓቀኛ ምስክር የለኻ ሓኸለ። ኣብ ታሪኽ ልክዑን መልክዑ ከለኻ ሽግሩን ውፅዑ፣ ሕማቕ ልዕሌኻ መን ኣሎ ምስክር? ዛንታ እንዲኻ ስኻ ግፉዕ ማዕበል ሽግር። መን ኣሎ መን ይንገር? መን ኣሎ መን ይንገር? መን፣ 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 መን ይንገር? መን፣ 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 መን ይንገር? መን፣ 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 መን ይንገር? መን፣ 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 መን። ኣብቲ ኸዋፍ ዕንቂ ክትጸብቅ መሬት ናይቲ ጸሊም እዋን ግፍዒቶም ጨካናት፣ መግረፍቲ ናይ ሲናይ ናይቲ ባሕሪ ቅዝፈት፣ ኣብ ደም ስጋኻ ኩሎ ትሕላገት። ኣባ ትባዕ መስክር፣ ትባዕ፣ ትባዕ መስክር፣ ትባዕ፣ ትባዕ መስክር፣ ኣባ ምስክር። ይኹኖ ወፅዓኻ፣ ወፅዓኻ፣ ወፅዓኻ ንዓለም ትንግርቲ ክትኮኖ። ብኣካል ከለኻ ምስ ወንኻ ምሉእ፣ ኣብ ቀረባ እንከሎ ትዝኽርኻ ድሙቕ። ንዓባ ንዓ መስክር፣ ንዓባ ንዓ መስክር፣ ሓቂ ምስክር። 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 መን ይንገር ዝነበረ ከምቲ ዝተባህለ፣ መን ይኸ ከዘንቱ ልዕሊ ዝወዓለ? ሕልፊኻ እታ ግዳይ ኣይደልን ወሓለ። ሓቀኛ ምስክር፣ ሓቀኛ ምስክር ከተባሃለ። ምስክር ንወፅዓ ህዝቢ፣ ምስክር ነቲ ሽላታት፣ ምስክር ነቲ መግረፍቲ፣ ምስክር፣ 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 ኣኻኻኻይ ነቲ ወፅዓ ህዝቢ። መን ይንገር ዝነበረ ከምቲ ዝተባህለ፣ መን ይኸ ከዘንቱ ልዕሊ ዝወዓለ? ሕልፊኻ እታ ግዳይ ኣይደልን ወሓለ። ሓቀኛ ምስክር፣ ሓቀኛ ምስክር ከተባሃለ። ምስክር ንወፅዓ ህዝቢ፣ ምስክር ነቲ ሽላታት፣ ምስክር ነቲ መግረፍቲ፣ ምስክር፣ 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 ኣኻኻኻይ ነቲ ወፅዓ ህዝቢ። ምድማር ሰላም፣ ርእይቶ ህዝቢ። ሳማዓሜ ተበሶ ሕቶ መስሉሎም ንረኽበላ ዓስቢ ቃልሲ ዕዮ ኩሉ ባህግታትና ንምነዮ። ናይ ዶክተር ኣብይ ፍቕሪ ምስ ውልቀ መላኺ ኢሳያስ ኣፈወርቂ ጥራይ እዩ ዝመስል ዘሎ። 10,000 ናይ ሕልና እሱራት፣ ትሕቲ ዕድመ ኣረጋውያንን ቆልዓ ሰበይትን ዘለዎ፣ ልዕሊ 1,000 ናይ ሃይማኖት እሱራት፣ ልዕሊ 400,000 ኣብ ናይ ግዱድ ሃገራዊ ባርነት ተቖሪኖም ዝርከቡ ዜጋታት ዘለዎ ሃገር ዝመርሕ፣ ሰብኣውነትን ሕልናን ዘይብሉ ውልቀ ሰብን ብሓፈሽኡ ንህዝቢ ኤርትራ ብራዕዲ ምስ ዘመሓድር ዘሎ ጸላኢ ህዝብን ሃገርን ኤርትራን ማለተይ እዩ። ንሓደ ዘስካሕክሕ ገበን ኣብ ልዕሊ ህዝቡ ዝፈጸመን ዝፍጽም ዘሎ ናብ ናይ ዓለም ለኻዊ ቤት ፍርዲ ሰብኣዊ መሰላት ክቐርብ ንዘለዎ ገበነኛ ክንድዚ ፍቕርን ክብርን ምርኣይ መልእኽቱ ንህዝቢ ኤርትራ ግልጺ እዩ። ኤርትራ ልኡላዊት ሃገር እያ። ኢሳያስ ይኹን ኣብይ ክቕይርዎ ዝኽእሉ ነገር የለን። ኤርትራ ኣካል ኢትዮጵያ ክትከውን ኣይትኽእልን። ነቶም ዝሓልሙ ግና ኣይትሕለሙ ክንብሎም ኣይንኽእልን። ኢሳያስ ንህዝቢ ኤርትራ ከም ዘይውክል እናፈለጠ፣ ጠቅላይ ሚኒስተር ኣብይ ኣሕመድ ምስ ኢሳያስ ዝገብሮ ዘሎ ውዕል ኣብ ኤርትራ ሕጋውነት ክህልዎ ስለ ዘይክእል ብዙሕ ኣይንሰንብድ። ካብ ማንም ግዜ ንላዕሊ ግና ኢሳያስ ኣፈወርቂ ጸላኢ ህዝብን ሃገርን ኤርትራን ከም ዝኾነ ተረዲእና። ቃልስና ነሐይል፣ እሱ ከይተኣልየ ህዝቢ ኤርትራ ኣይክርህዎን እዩ። ኤልሳ ጭሩም። ገመደ መኪሩ መዓር ምስ ዓርዓረ፣ ሕስም ዶ ጥዒሙ ሰላም ምስ ተሳእነ፣ እጽበየና ኣሎ ክንምልስ ሕቶኡ፣ ብዘይሕለል ዓቕሊ ተስፋ ተቐኒቱ። ብጽዕነት ዝተለበጠ ግመል ጥጡሕ መንገዲ የድልዮ። ጽዕነቱ ንኣንፈት ልምዓታዊ ጉዕዞናን ቅኑዕን ኣካፋሊ ፖለቲካዊ ሚዛንን ዘለዎ መንግስትን ምሕደራን ምትካል እዩ። እቲ ጥጡሕ መንገዲ ኸኣ ኣብዛ ውልዶ ኤርትራ ከይተደፋፍአ፣ ከይተጸቓቐጠ ብማዕረ ምኻድ ወይ ምንባር እዩ። ኣብዚ እናሻዕ ዝሕደስን ዘይውዳእን መንገዲ ግን ኣብ ማሕበራዊ ህይወትና ምስ ሓጎስናን ሓዘንናን ብሓባር እንከሎና፣ ናብ ሃገርና ዘሎ ፖለቲካዊ ኩነት ርድኢትና ክፈላለ ግድን ንቡር እንከሎ፣ ክንዮ ምፍልላይ ዘሎ ጽልኢ ግን ኣብ ውሽጥና እናሳዕረረ መጺኡ ኣሎ። ህዝብና ካብ ጥንቲ ዝጸንሐ ተኸባቢሩ እነብር፣ ሓደ ኮይኑ ኣይፈልጥን። ብሃይማኖታትን ብቋንቋታትን ብብሄራትን ኣውራጃዊ ስምዒታትን እንተ ብዕጭኡ እንተ ብምርጭኡ ተፈላልዩ ኣሎ። ነዚ ፍልልያት ግን ንውሱን ጸቢብ ረብሕኦም ክብሉ ፖለቲካዊ መልክዕ ከትሕዝዎ ዝፍትኑ እቶም ዝበኣሱ ጸረ ክብርታት ሃገርና እዮም። ንፍጥረትና ዝፈጠረ ምድግጋፍን ምትሕልላይን ምድላይን ከም ዝህልወና ገይሩ እዩ ሰሪዑ ፈጢሩና። ህይወት ናይ ነፍሲ ወከፍ ወዲ ሰብ ምስ ሰብ ኣብ ንሕድሕዱ ዝተወሳሰበን ዝተኣሳሰረን እዩ። በይናዊ ዓወት ናብራ ሓጎስ፣ ሰላም፣ ፍቕሪ፣ ምዕባለን ዕግበትን የልቦን። ከም ህዝቢ ካብዚ ህያብ ተፈጥሮ ዝኾነ ዓንኬል ምድግጋፍን ክንወጽእ ኣይግብኣናን። ኣብ ናይ ገዛእ ርእስና ዝተመርኮሰ ንጹር ፖለቲካዊ፣ ዲፕሎማስያዊ፣ ቁጠባዊ መርሓ ሒዝና ምስ ከባቢናን ዓለምናን ተላዚብና ምንባር እቲ እንኮ ዝኾነ መንገዲ ሰላምን ስልጣነን ምዃኑ ዘይፈልጥ ሰብ የብልናን። እቲ ፍጹም ሰላምን ፍጹም ፍቕርን ኣብዛ ዓለምና ከም ዘየለዉ ንፈልጥ ኢና። ተዛማዲ ሰላምን ፍቕርን እዮም ዘለዉ። ነዚ ተረዲእና ድማ እቲ ሚዛናዊ ፍታሕ ምስዚ ኩሉ ፍልልይና ማዕረ ኣሎና ክንብል እንኽእል። ንድሌትናን ናጽነትናን ሰባት እናገፈፍካ ሞራልን ሓይልን ክትረክብ ፍጹም ዘይሕሰብ እዩ። ህዝባዊ ሕቶ ክንዮ ናጽነታዊ ጠለባቱ ዝኸይድ ክብሪ ኣለዎ። ንሱ ኸኣ እቲ ካብ ሃገሩ ርሒቑ ክነብር ዘይክእል ፍትሓውነት እዩ። መንግስቲ ስርዓት ህግደፍ ኣብዚ ጉዳይ ተሳዒሩ ኣሎ። ጻማ ገድልናን ድኻምናን ዝውክል ናይ ሓባር ባይታ ምፍጣር ኣይከኣሎን ዘሎ። ኣየድልዮን እውን እዩ። ንዓወት ሓድነታዊ ባይታና ኣይጨበጦን። እቶም ብውልቂ ይኹን ተወዲብናን ሕቶን ተቓውሞን ዘሎና እውን ከይተረፍና ንራእ ፖለቲካዊ ዝንባሌና ዝውክል ሓባራዊ ባይታ ምፍጣር ኣይከኣልናዮን ዘሎና። እርኑብ ቃልሲ ዝተሓርሞ ተቓውሞ እነሆ ኣብ መንጎና። እቲ እርኑብ ተቓውሞ ምንም ዘየጠራጥር መምርሒ ቃላቱ ብዕላምኡ ዘይኮነ ብውጽኢት ስርሑ እዩ ዝያዳ ዝልለን ዝምዘንን። ውጽኢቱ ኸኣ እዚ ንሪኦ ዘለና ብጥቕሉል ናይ ተቓውሞና ባይታ እዩ። ኤርትራ ሃገርና ብኹላህና ኣይቀሰነትን ዘላ። ብዓብይኡ ግን እዚ ኣንጻር ፍትሒ ዝኾነ ሃይማኖታዊ ወገናውነት ዝማእከሉ ጽልእን ጸቢብነትን ዝዕጥቁ፣ ሽሕ እኳ ብውልቂ ነፍሲ ወከፍ ናይዚ ዕንወት ተሳታፊ ዝኾነ ሰብ ብሓላፍነት ዝሕተተሉ ጉዳይ ይኹን ደኣ እምበር፣ ብእኩቡ ግን ናይ ኩላህና ሸኸም እዩ። ንምዃኑ እዚ ምስ ሓድነትና ዝራጸም ዘሎ ጸቢብነት ንመን እዩ ኣሚኑ ንመን ክስዕር ዝደሊ ዘሎ? ስለምንታይ እዩኸ ምስ ኤርትራ ኣብ ኣደባባይ ወጺኡ ክራጸም ዝደሊ ዘሎ? ኤርትራ ናይ በይኖም ገይሮም ብሽም ሕጊ ሰማይ የሱስ ዝባረኾ ቃል እናበሉ መስቀል ኣንጊሶም ምስ እስላማዊ ክብርታትና ዝጋጨዉ ዘለዉ ጸረ ሚዛናዊ ምዕሩይነትና እዮም። ብኣንጻሩ ኸኣ ነዚ ክስተት እዚ መዝሚዞም ብናይ ራብዓይ ክፍለ ዘመን ፖለቲካዊ ዝተማእዘዙ ኣንጻር ክርስትያናዊ ክብርታትና ንኽቃለሱ ጀሃድ ዝብሉ ዘለዉ ጸረ ሚዛናዊ ምዕሩይነትና እዮም። እዚ ክስተት እዚ ወላ ካብ ውሽጥና ይበገስ ናይ ደገ ድፍኢት ከም ዘለዎ ግን ጥርጥር የብለይን። ብሽም ክርስትና ካብ ርሑቕ ባሕሪ ሰገር ሃገራት ምዕራብ ዝተመወለን ብናይ ኦሪት ኣተሓሳስባ ኢትዮጵያ ስዩም እዝጋብሄር ዝተቓነየን ምስ ኣብ ባይታ ዘሎ ሓቂ እናተራጸመን ኣንጻር ክብርታት ሃገርና ክቃለስ ዝህቅን ዘሎ መቐጸልታ ናይቲ ጌና ተስፋ ዘይቆረጸ ኣተሓሳስባ ኦሪት ኢትዮጵያውያን እዩ። እዚ ኣተሓሳስባ እዚ ካብ ኣብ ውሽጢ ሃገርና ኣብ ዓለም ሳይበር ሶሳይቲ ኮነ ጎደቦና ሃገረ ኢትዮጵያ ዝያዳ ይጎልሕ። ነዞም ኣብ ሃገርና ዝለዓለ ክብሪ ዘለዎም እምነታት ክርስትናን እስልምናን ብሓባር ተኸባቢሮም ከም ዝነብሩ ምስክር ዘድልዮ ጉዳይ ኣይኮነን። እዚ እናፈለጡ እዞም ከባእስዎ ዝደልዩ ዘለዉ ጸበብቲ ኤርትራ ናይ ክርስትያን ሃገር ጥራይ እያ ዝብል ክፈልጥዎ ዘሎም ዘይንቕነቕ ክቱር ሓቂ ኣሎ። ንሱ ኸኣ እዚ እዩ። ሕብረተሰባዊ ዝምድናታት ኤርትራ ምስ ሃገራት ቀይሕ ባሕሪ ክወሳሰብን ስትራቴጂካዊ ዝምድናታት ክህልወን ባህርያዊ እዩ። ኤርትራ ካብ ሃገራት ቀይሕ ባሕሪ ዝፈልያ እምነት ክርስትና ኣብ ማሕበራዊ ህይወት ዜጋታታ ጸልውኡን ኣብ ፖለቲካዊ ስልጣን ኤርትራ ኸኣ ዓብላሊ ግደ ስለ ዘለዎን ጥራይ እዩ። እንተ ህዝባ ግን ልዕሊ 50 ሚእታዊ ኣስላምን መሬታ ኸኣ ልዕሊ 70 ኣስላምን ኣስላም ዝሰፈርዎን እዩ። ስለዚ እዩ ኸኣ ዓረባዊ ኣተሓሳስባን ኣነባብራን ኣብ ሃገርና ጎሊሑ ዝረአ። እዚ ኸኣ ካብ ጥንቲ ዝነበረ እዩ። ምስዛ ሓዳስ ኤርትራ ዝመጸ ጉዳይ ኣይኮነን። ኣብ ዘመነ መግዛእቲ ከም ዜጋ ዝተረስዐ ክፋል ሕብረተሰብና ካብ 40 ሚእታዊ ንላዕሊ መታሕት ኤርትራ እዩ። ኣነባብርኡ፣ ኣተሓሳስብኡ፣ ማሕበራዊ ዝምድናታቱ፣ ማእከላይ ቋንቋኡን ዓረብ ምዃኑን፣ ብፍላይ እዞም ኣብ ከበሳታት ኤርትራ ዝነብር ቅድሚ ሰውራ ብዙሕ እንፈልጦን ኢና ዝነበርና። ምስ ምምጻእ ሰውራ ግን ቀሪብና ክነላልዮ ጀሚርና። ደገፍ ሃገራት ዓረብ ንሰውራና ናብ ሰውራ ወያነ ዝሰጋገረን ታሪኻዊ ግደ ኣለዎ። ጂኦግራፊካዊ ኣቀማምጣና ዝያዳ ክንቃረብ ገይሩና እዩ። ደሓር ከኣ ህዝብታት ዓለም ንዘመናት ብባሕሪ ክራኸብን ክንግድን እንከሎ፣ ኣብ ደንደስ ባሕሪ ኤርትራ ብዙሓት ገያሾ ብፍላይ የዕራብ ይንግዱን ይነብሩን ነይሮም እዮም። ካብኣቶም ዝወረስናዮም ባህልን ልምድን ብዙሕ እዩ። ሕላገቱ እውን ክሳብ ሎሚ ኣሎ። ስለ ዝኾነ እዩ ኸኣ እምነት ምስልምና ኣብ ኤርትራውያን ዝለዓለ ድፍኢትን ጽልዋን ዘለዎ። እዛ ናይ ሎሚ ኤርትራ እምበኣር ሃገር ናይዚ ተዋጽኦ እያ። ብተወሳኺ ኤርትራ ኣብ ባህርያዊ መቓምጦ ቀይሕ ባሕሪ ካብ ሃለዋት እቲ ኣዝዩ ተጠማቲ ዝኾነ ባሕራ ኣብ ጂኦፖለቲካዊ ቀርኒ ኣፍሪቃ ዘለዎ ጸብላሊ ግደ ኣብ ግምት ዘእተወ ስትራቴጂካዊ ክትጥቀም መሰላን ግዴታን እዩ። ሚዛናውን ኣርባሕን ብዝኾነ መልክዑ ምስ ሃገራት ቀይሕ ባሕርን መሓዙትን ሽርክነት ፈጢራ ክትጓዓዝ ብጽሒታዊ ቅቡልነት ኣለዎ። እንተኾነ ግን ብሰንኪ ማሕበራውን ታሪኻውን ባህላውን ሕላገታቱን ናይ ሓባር ቃልስን ውጽኢታቱን ምስዛ ሕቖና ሂብናያ ዝጸናሕና ናይ ሎሚ ኢትዮጵያ ዘሎና ዝምድናታት ኪኖ ዶባዊ ባእሲ ኣርሒቕካ ዝረአ ባህርያዊ ሕጋውነት ዘለዎ ዝተኣሳሰረ ቀለቤት እዩ። እዚ ቀለቤት እምበኣር ነቲ ኤርትራ ኣብ ጂኦፖለቲካዊ ቀይሕ ባሕሪ ረኺባቶ ዘላ ብጽሒታዊ ቅቡልነት ወይ ዋንነት ክጸልዎ ግድን እዩ። ኣብ ክንዲ ተደጋጊፉ ትርኣስን መተርኣስን ዝኸውን ብሰንኪ እዚ ግዚኡ ዝበልዐ ባእሲ ጎደቦም ባህርያዊ ሕጋውነቱ ተቐርጢሙ ጸኒሑ ኣሎ። ሓደ ዝሕላገቶም ኣህዛብ ተፈላለዮም ጸንሑ ተዓሪቖም ስልጡን ጉርብትና ከትክሉ ሰላምን ብልጽግናን ጠልቦ ግዴታ ኣለዎም። እዚ ማለት ሰላማዊ ዝኾነ ንቡር ጉርብትና ነቶም ብዶብ ዝዋሰኑ ህዝብታት ጥራይ ዝምልከት ከም ዘይኮነ ኩሉ ክግንዘቦ ይግባእ። ንኣብ ኤርትራ ካብ ራስ ቄሳር ክሳብ ራስ ዱሜራ ዝነብሩ፣ ንኣብ ኢትዮጵያ ካብ ጫፍ ሑመራ ክሳብ ጫፍ ኣሶሳ ንዝነብሩ ህዝብታትን ዝምልከት ጉዳይ እውን እዩ። ከመይሲ እቲ ኣብ ዶባትን ዘሎ ህዝቢ እንተዘይቀሲኖም ኣብቲ ዝተረፈ ክፋል ሃገራትን ዘሎ ሰብ ክቐስን ስለ ዘይክእል እዩ። ኤርትራ ሃገርና ካብ ተራ ድልየት ዝዓቢ ትምኒት እንተሃልይዋ፣ ክብርታታ ተዓቂቡ ሕብረተሰብ ምስ ጎረባብቱ ብስኒት ዝነብረሉ ባይታ ምህላው ወይ ምትካል እዩ። ኮይኑ ግን ግዳይ ናይ ዝተፈላለዩ ሰብ ጸቢብ ድልየትን ረብሓን ካብ እትኸውን ብዙሕ ግዜ ሓሊፉ ኣሎ። ናይ ትማሊ በብእብረ ንድልየት ህዝቢ ኤርትራ ዓሚጹ ዝረገጸና ኣርዑት መግዛእትታት ብዓብዩ፣ ሎሚ ግን ብዋጋ ጸጋታት ባሕርና ኣብ ኣፍ ዓበይቲ ጎል ባሕሪ ዝበልዐ በሊዑ ዘይጸግብ ዓሳ ዝኾነ ሃገራት በቲ ሓደ ዘይርዱእ ዲፕሎማሲያዊ ኮነ ቁጠባዊ ፖለቲካዊ መንግስትና ኸኣ በቲ ካልእ ተዘኒብና ምህላውና ዘሰክፍ ህሞት እናሃለወና፣ ነዞም ንጸቢብ ባህግታቶም ክብሉ ክቡራት እምነታትና ዋጋ ንኸፍለሉ ኣብ ፈተና ዘእትዉና ዘለዉ ውልቀ ሰባት ኮነ እኩባት ግን ንማእከልና ክዘርጉ እናረኣናዮም ክንዛነ ወይ ስቕ ክንብል ኣይንኽእልን። ብሰንኪ መንግስቲ ኤርትራ ናይ ሓድነትና መፍትሒ መእተዊ ባብ ዝዓጸወ፣ ብሰንኪ ንተቓውሞና ዝመርሕ ማእከሉ ዝረኸበ እሙን ውዳበ ዘይምህላውን፣ እቲ ዝበዝሐ ክፋል ህዝብና ከም ዘይምልከቶን ጋሽኡ መሲሉ ኣብ ስቕታን ደውታን ምእታውን፣ ከምዚኦም ዝኣመሰሉ ጸበብቲ ንኽፍጠሩ ዕድል ረኺቦም ኣለዉ። እቲ ኣተሓሳስብኡ ካብ ሓቂ ርሒቑ ክነብር ዘይክእል ሰብ፣ ልቢ ዘለዎ ዜጋ፣ ንኹሉም ነቲ ኣብኣ ዝነብር ከይኮርኮሐ ሓዊ እንተገይርዎ ጥራይ እዩ ዝያዳ ክርባሕ ወይ ክኸስብ ዝኽእል እናበልኩም፣ ህዝቢ ኤርትራ ምስዚ ኩሉ ፍልልዩን ጽባቐ ሕብሪ ብዙሕነቱን ብማዕረ ዝነብረላ ሃገር ንምውሓስ ጌና ናይ ገዛ ኹን ናይ ደገ ዕዮ ኣለዎ ጥራይ እየ ንሕጂ ክብል ዝኽእል። ቤተ ቸሩ፣ ኣምስተርዳም። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና እናመስገና፣ ኣብ ቀጻሊ ክሳብ ንራኸብ ሰላም ቅነ ንኹልና።